በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልክሲ አቦነትኻ ሓፃር መንፈሳዊት ግጥሚ ጽናዕ ትባዒልካ ህብኻኒ ፍቕርኻ ብፍርሒ ከይኽብልል ኣብ ማእኸል በረኻ ብምንታይ ክገልጾ ልክሲ አቦነትኻ ፍቕርኻ ሪኻኒ ንዓይ ንባርያኻ ፍቕርኻ ሪኻኒ ንዓይ ንባርያኻ ኣምላከ ኣማልክቲ ጎይታ ናይ ጎይቶት ብቃልኻ ልዕልኻኒ ካብ ዓዲ ምዉታት ኣልዓዛር ኮይነልኻ ዝረኣኹም ምሕረት ከመይ ሞ ይግለጾ ትናተይ ኣንደበት ቃል ኣይገልጾን እዩ ትናትካ ውዕለት ቃል ኣይገልጾን እዩ ትናትካ ውዕለት ቃለይ ቃል ልሳነይ ከቓኒ ንስምካ ጸናጽል ኸበሮይ ከልዕል ንዓኻ ሃሌሉያ ኢለ ዜማ ኸዚመልካ ጎይታ ይባርኸኒ ከም ዳዊት ባርያኻ ጎይታ ይባርኸኒ ከም ዳዊት ባርያኻ ፍቕርኻን ምሕረትካን ዓይነይ ዝረኣዮ ጉድለት ውሽጢ ልበይ ምሕረት መሊእኻዮ ብሂወት ክነብር ንሞተይ ሞትካዮ ደምካ ለግስካ